سلام كبرات تخاتلتي داسنا اكستران حجاب استدالو وزيناتات جيبوتي اهغراو وفرنو عباي زعلمه وعلى تكايد مهلوا وجل حبرة افريقان لوخات منقص فدرالن ساتفوه مبأتوه ممخار مفتاحات صوارن موهاد عطغات نبرن بزملكات اب مقله زقبر زلو وعلا منستر اهغراو لمعات كندا ناب تግራይ ገይርዎ ዘሎ መብጻሕ ኤርትራ ነቲ በአዲስ ስታንዳርድ በዛዕባ ህላወ ሰራዊት ኤርትራ በኢሮብ በዘመልከት ዘወፀ ጸብጻብ ዝሃበቶ መልሲ ሚኒስተር ጉዳያት ወጻኢ አሜሪካ አንቶኒ ብሊንከን ናብ ዩክሬን መብጻሕ ይገብር ምህላውን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም ኣብ ሃገረ ጅቡቲ ኣህጉራዊ ወፍረን ዕባይ ዝዓለመ ዋዕላ ክካየድ ከም ጸንሐ ተገሊጹ እቲ ዋዕላ ካብ 12 ክሳብ 14 ጉንቦት ዝተኻየደ ኮይኑ ካብ ዝተፈላለየ ሃገራት ዝተዓደሙ ኣውፈርቲ ነጋዶ ፖለቲከኛታት ክኢላታት ሰኖ ቆጠባን ሓገግቲ ኣካላትን ተረኺቦም ነይሮም ኣብቲ ዋዕላ ከዓ ጅቡቲ ናይ ወደብ ኣገልግሎታታ ንኻልእ ናይ ወፍሪ ዕድላት ክሰፍሕ ኣብ ዘሎ ተኽእሎ ምየት ከም ዝተኻየደ ተገሊጹ ኣብ ስትራቴጂካዊ ኣፍ ደገ ቀይሕ ባሕሪ እትርከብ ጅቡቲ ወደባታ ከም ማእከል መሰጋገር ንግዲ ማእከላይ አፍሪካ ክትቆመልያ ትሕልን ዘላ እቲ ሃገር ናጻ ናይ ንግዲ ዞባ በመመስራት ወደብ አልቦ ዝኾነ ኣብ ማእከላይ አፍሪካ ዝርከባ ሃገራት ንምስሓብያ ጻዕርታታ ምክያድ ትርከብ ጅቡቲ ኣብ ዝዋን እዚ ዝበዝሐ ናይ ወደብ ንግዳዊ ኣገልግሎታት ናብ ኢትዮጵያ ዝቐንዕ እዩ ኣብ ርእሲ እዚ ከም ኣሜሪካ ፈረንሳይ ቻይናን ጃፓንን ካልኦትን ዓበይቲ ሃገራት ኣብ ገማገም ባሕሪ ጅቡቲ ወታደራዊ ማዕስከራት ብምኽፋት ኣብ ምሕላው መራኽብን ካልእ ሎጂስቲካዊ መሳለጣታትን ኣብ ጥቕሚ የውዕሉ ኣለዋ ኣብ ትግራይ መፍታሕ ኣጽዋርን መወጋድ ምዕጣቕን ዳግመ ውህደትን ብዝምልከት ናይ ቅድመ ምጅማር መመኻር ኣኼባ ከም ዝተኻየደ ተገሊጹ እቲ ኣብ ርእሰ ከተማ ክልል ትግራይ መቐለ ዝተኻየደ ናይ መመኻር ኣኼባ ትማሊ ቀዳማይ መዓልቱ ከም ዝነበረ ኮሚሽነር ኮሚሽን ሃገራዊ ተሃድሶ ተመስገን ጥላሁን ሓቢሩ ኣብቲ ናይ መመኻር ኣኼባ ወከልቲ መንግስቲ ፌደራል ግዚያዊ ምሕዳር ክልል ትግራይ መራሕቲ ሓይልታት ትግራይ ዝኾነ ጀነራል ታደሰ ወረደን ጀነራል ጻድቃን ገብረትንሳኤን ከምኡውን ንስምዕ ፕሪቶሪያ ኣብ ምክትታል ምርግጋጽን ምኽባርን ተዋፊሮም ዝርከብሉ خات حبرة أفريقياون تساتيفهم يوم أبتنم مخار أخيبا بتوسخ تجاباتي نبذ التمرس بوتاتات بمبصح بزعبة سمع بريتوريا كزراربو مخانمون كوميشن هاجرا وتحدثوا تمسجن طلعون حبيرو نسوا سيغو بمسرة مفتاح عدك حالة تجراي زبل عنقز نايتي بعسر تخلت تحضر أب نيروبي كينيا استفرمه أواج عنقز كل التنت بحده مفتاح كبت أصور حالة تجراين كومدما مسحب كب حالة تجراي واتساي زخونو ناي واتساي حالتات ملو بملو كفت أم يكبلون قاليت لا كم زفلت بمسرة تب حبرة أفريقيا نسمع بريتوريا خكاتات استمدب جوجله كابور حت الركل التشحن عسران سلستن جميرو كساب حجة أفزول لجزية كاب 8 حموشتن كساب 900 تاويت كبت أصوات حيلتات تجراي كم زت فتحه تجاليس نيريو أبزغر بوان تجبار سمع بريتوريا بالزملكت من قصة فدرالي إثيوبيا محضر كل التجراين سفي حزتها كايدم زنبارو خوينم بمسرة العلوة سلطان كلتين وجنات ذهبوا حبريت هدمه كساب زمت زلهم مودة أور حسنة كلتي بكاب حيلتات فدرال واتساي زخون حيلتات تتحيزهم زلو كوابيتات تجراي اب تحت فدرال كاتو مخانم تجاليس نيريو مقتل بريزيدنت غزياو محضر كلل تجراي جنرال تادس ورده اتي بكاب حيلتات فدرال وصاي تتحيزو صنح كوابيتات نابوتو كملس مخانن تفنقلت دما نانا مربوتهم كملس مخانمون غاليس نيريو كلام سمع بريتوريا بزتحاز دما منستر اهغراو لمعات كندا احمد حسين ناب تجراي مبصح بمكياد مس بريزيدنت غزياو محضر كلل تجراي كم استراخبه امباسي هاجر كندا ابي تيبيا افليتو امباسي زرقحوا ابزول حبريتا منستر احمد حسين مسجيتاچو ردا بزغبر ركب كندا ملؤ تግባረ سمع مقراز تصابوتات كم تدغف علاو كم زغبر تغاليصلا أبيتران إثيوبيان عيبا ناي كبتي مسنقصنا بكوبو تغيرو بجاكاتي كم عنجت خوين زغلغل ابغلغ طرات كابتي عيبا منجت صعد زخون ندادي وي 200 مفراي فتنتات يكايت كم زله تغاليصو بمسرت اتوصي زله زينا دما ابز حلفه ورحي محبر سونكولان ايرترا عنفر جرمن ابنو زبا سرجقه غيرما بزتبهال عدي عوت مخان زتغلصه فتنه مدب بايوغاس كم زكايده كم زتقالحه تغاليصو اب إثيوبياون اب قرباوان اب كم كللات تግራይ امحاران دوبن كالوتن تماسسال فتنتات كم زله تغاليصو ازي دما كاب عيبا كبتي بايوغاز بمفراي اب كلتين هاجرات سفيح عقم كم زله زملكتي توهيلو كاب عيبا كبتي بايوميتين زتبهاله صعاتا مفراي زوعل عينت ندادك وص زخل كوينو كابو زمنጭ بايوغاز دما كابتم نصهانن تحدثتن تبهيلم زناادو منጭ صعات حديو بجكاب إثيوبيان إيرترانون اب كالوت كفالات علامات از منጭ صعات زي يسرحلو كم زلون تغاليصلا اب هندي بفولي كاب عيبا منጭ صعات زخون بايوغاز ام مفراي
ምፍራይ ዝነጥፋ ንኣሽቱ ትካላትን ሓረስቶትን ከም ዘለዎ ዝግለጽ ኮይኑ ኣብ ገለ ከባቢታት ድማ ዝገዝእዎ ዝነበሩ ጋዝ ገዲፎም ነዚ ካብ ዒባ ዝረኽብዎ ዓይነት ጋዝ ከም ምንጭ ጸዓት ይጥቀምሉ ምህላው እውን ተሓቢሩ ከም ዝፍለጥ ህንዲ ኣብ ዓለምና ካብተን ብዙሕ ከብቲ ዘለወን ሃገራት ትቁጸር ኮይና ብመሰረት መንግስቲ ዘውፅኦ መረዳእታ ድማ ኣብታ ሃገር ኣብ መዓልቲ ኣሳት 3 ሚልዮን ቶን ዒባ ከም ዝፈሪ ዝግለጽ መንግስቲ ኸኣ ነዚ ዒባ ናብ ጥቕሚ ንምውዓል እዚ ካብ ዒባ ዝርከብ ጸዓት ዘመንጮ ዓይነት ጋዝ ምፍራይ የተባብዖ ዘሎ ኮይኑ ናይ ዝውጽኢት ከኣ ብመንግስትን ናይ ክልላት ህንዲ መንግስታትን ዝድግፎ ዓበይቲ ካብ ዒባ ነዚ ዓይነት ጋዝ ዘመንጭዋ ባዮሪአክተራት ይህነጻ ምህላወን ይግለጽ ኣብ ህንዲ ብኸምዚ ዓይነት መስርሕ ባዮጋዝ ዘፍሪ ትካል ኣብ ሰሜናዊ ህንዲ ግዝኣት ፑንጃብ ከም ዘሎ ይፍለጥ እዚ ካብ ዒባ ወጻኢ ከም ንፋይ ሓሰር ባዮጋዝ ዘዳሉ ትካል ኣብ 2022 ዝተኸፍተ ኮይኑ መዓልታዊ 300 ቶን ሓሰር ጣፍ ናብ 33 ቶን ባዮጋዝ ይዝቕየር ኢትዮጵያ ዝመደበረ አዲስ ስታንዳርድ እትበሃል ማዕከን ንህላወ ሰራዊት ኤርትራ ኣብ ኢሮብ ከምኡ ድማ ዘሎ ደባዊ ኩነታት ኣመልኪታ መስገለ ነበርቲ ናይቲ ከባቢ ዝገበረቶ ቃለ ምሕተት ዘጠቓለለ ዘርጊሓታ ኣብ ዘላ ጸብጻብ ኣብዚ እዋን ሰራዊት ኤርትራ ንዝበዝሕ ከባቢታት ኢሮብ ኣብ ትሕቲ ቁፅሩ የእትይዎ ኣሎ ዝበለት ኮይና ነዚ ብዝመልከት ድማ ብወገን ኤርትራ ናይ ተቃውሞ መልሲ ተዋሂብዎ ኣሎ ሚኒስተር ዜና ኤርትራ የማነ ገብረ መስቀል ነዚ አዲስ ስታንዳርድ ዘርጊሓቶ ዘላ ጸብጻብ ኣመልኪቱ ብመንገዲ ዕላዊ ናይ ኤክስ ማለት ትዊተር ሒሳቡ ዘርጊሕዋ ኣብ ዘሎ ጽሑፍ ንኣዲስ ስታንዳርድ እቲ ነት ተባሂሉ ዝፍለጥ ኣብ ሕብራት መንግስታት ኣሜሪካ ዝርከብ ኣብ ምስፍሕፋሕ ዴሞክራሲ ከም ዝነጥፍ ዝሕብር ዘይመንግስታዊ ኣሜሪካዊ ትካል ከም ዝድግፋ ድሕሪ ምግላጽ ነቲ ጸብጻባ ድማ ናይ ተንኮል ተልእኾ ክብል ይገሊጽዎ ዘሎ ንሱ ኣብቲ ነዛ ማዕከን ጠቒሱ ሂብዎ ዘሎ ግብረ መልሲ እታ ማዕከን ካብ ልዕላዊ ግዝኣት ኤርትራ ወጻኢ ህላዊ ሓይልታት ምክልኻል ኤርትራ ዝገልጽ ክስታታ ቀጺላ ኣላ ኢሉ ንሱ ኣብ ጽሑፉ ኣብ መወዳእታ ኤርትራ ኣብ ብሄራዊ ወይ ዞባዊ ኣባሃላ ዝተመርኮሰ ዶባት ንምቕያር ዝግበር ጻዕሪ ኣትሪያ ተቃወሞ እዚ ጻዕርታት ድማ ለክዕ ከም ጎዳኣት ሕማማት ኣብ ዞባና ብዙሕ ጎዳኣት ኣስዒቢ ኢሉ መጥቃዕቲ ሩሲያ ኣብ ልዕሊ ዩክሬን ኣብ ዝሒለሉ ዘሎ እዋን ካብ ዶብ ፖላንድ በባቡር ንዩክሬን ዝኣተወ ጸሓፈ ጉዳያት ወጻኢ ኣሜሪካ አንቶኒ ብሊንከን ምስ ፕሬዚደንት ዩክሬን ቮሎዲሚር ዘለንስኪ ተራኺቡ ብሊንከን ኮንግረስ ሃገሩ ኣብ ዝሓለፈ ወርሒ 61 ቢልዮን ፓውንድ ዝግመት ወታደራዊ ሓገዝ ምስ ዘደቀዩ ንመጀመርታ ግዜ ምስ ዘለንስኪ ዝራኸብ ዘሎ ዩክሬን ነቲ ሓገዝ እናተጸበየት ኣብ ቅድመ ግንባር ክትቃለጽ ጸኒሓላ ሩሲያ ብዓርቢ ካብ ካርኬቭ ገጻ ሃንደበታዊ መጥቃዕቲ ክትፍጽም ከላ ሓይልታት ዩክሬን ድማ ኣብ ምብራቃዊ ግንባር ከቢድ ውግእ ይቁጽ اليوم زلو حدا العلواي بعد سلطان أمريكا كاب تحدش التسامح معلو تأمر وتهدر وحجز قاليو أسوار ناب قد ما جنبار كبت حكم زجمرة أفليتو زد ما مدافعكم أون إعلام أوفل يزوقع وحرقت زخيدن ميسايلات زد قليل تباهيلو مستر وصاي قديات أمريكا أنتوني بلينكن نيوكريناويان أبد أجا مهمات رزين مرة قص ملأخت كم زم حلالفن وتهدروا لعلنا روسيا كد قمت له نتهاجر أب محجز كم زراربن إتا أمريكا وبعد سلطان وسيغ قاليتو إتا أمريكا ዲፕሎማሰኛ ኣብ ኪየቭ ኣብ ዝርከብ ዋና ቤት ጽሕፈት ፕሬዝዳንት ምስ ቮሎዲሚር ዘለንስኪ ተራኺቡላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም